ክቡራት ተኸታተልትና ናይ ሎሚ ዓንቲ መደብና ከዓ ብዛዕባ ናይ ኮሮና ቫይረስ ኮይኑ ሓደሽቲ መጽናዕቲታት ብዛዕባ እዚ ቀታሊ ዝኾነ ቫይረስ እንታይ ይብሉ ኢና ክንርኢ። ኩላትና ከም እንፈልጦ ኮሮና ቫይረስ ንናይ ስርዓተ ምስትንፋስ ናይ ደቂ ሰባት ብብዝሒ ከም ዘጥቅዕ ብፍላይ ከዓ ንሳንቡ ኣዝዩ ከም ዘጥቅዓ ኢና ንፈልጥ። ከም ሳዕቤኑ ከዓ ረስኒ ሰዓል ናይ ምስትንፋስ ፀገማትን ይኸትል። ዝበዝሑ ኣቐዲሞም ዝተገበሩ መጽናዕታት ከም ዝሕብርዎ ድማ ወላ እውን ኣብዚ ግዜ እዚ ካብቲ ሕማም ዝኾነ ሰብ እንተሓወየ ምስ ምንዋሕ ግዜ ግን ሳንቡ ክሳብ ናይ 30 ሚታዊት ካብ ስርሓ ክትጓናደብ ከም እትኽእል እዩ። እንተኾነ ግዳ ብመሰረት እዚ ሕጂ ኣብ ከተማ ውሃን ቻይና ኣብቲ እቲ ቫይረስ ንፈለማ ግዜ ዝተረኣየሉ ማለት እዩ ዝተገብረ መጽናዕቲ እዚ ስዕብ ውፅኢት ረኺቦም ኣለዉ። እቲ መጽናዕቲ ከም ዝሕብሮ እዚ ቀታሊ ዝኾነ ኮሮና ቫይረስ ወይ ድማ ኮቪድ-19 ኢልና ንጽውዖ ሕማም ብረስኒ ሰዓል ናይ ምስትንፋስ ፀገምን ጥራሕ ገይሩ ከም ዘይውድእ እዩ ዝሕበር። እቲ መጽናዕቲ ከም ዝሕብሮ እዚ ቀታሊ ዝኾነ ኮሮና ቫይረስ ወይ ድማ ብኮቪድ-19 ኢልና ንጽውዖ ሕማም ብረስንን ሰዓልን ናይ ምስትንፋስ ፀገምን ጥራሕ ገይሩ ከም ዘይውድእ እዩ ዝሕብር። ንሱ ብተወሳኺ እውን ናይ ስርዓተ መትኒ ደቂ ሰባት ከም ዘጥቅዕ እዩ ተፈሊጡ ዘሎ። ከምቲ መጽሔት ጃማ ኒውሮሎጂ ጽብጽባቶ ዘላ ሓደ ሲሶ ናይቶም 214 ተሰከምቲ እቲ ቫይረስ ዝኾኑ ኣብቲ መጽናዕቲ ዝተሳተፉ ማለት እዩ ፀገማት ናይ ነርቭ ሲስተም ወይ ድማ ስርዓተ መትኒ ከም ዘጋጠሞም ትሕብር። ከም ሳዕቤኑ ድማ ተደጋጋሚ ቃንዛ ርእስን ጭሩሩ ምባልን ከምኡ እውን ናይ ምስትምቓርን ምሽታትን ህዋሳቶም እውን ከም ዝተዳኸመ ትሕብር። ኣቐድም ኣቢሎም ገለ ሓካይም ግዳያት ናይዚ ቫይረስ እንተወሓደ ንሓፂር ግዜ ዝኾነ ናይ ምሽታትን ምስትምቓርን ህዋሳቶም ከም ዝጎድል ሓቢሮም ነይሮም እዮም። እንተኾነ ግን ክሳብ ሕጂ ኣዝዩ ውሑድ ዝኾነ መጽናዕቲ ኣብ ክፋል ሓንጎል ስለ ዝተገብረ ወግዓዊ ክኸውን ኣይከኣለን ነይሩ። ሕጂ ግን ብመሰረት እዚ ኣብ ላዕሊ ክንገልጾ ዝጸናሕና መጽናዕቲ እቲ ሕማም ወላ ንናይ ስርዓተ መትኒ ከም ዝጸሉ ተረጋጊጹ ኣሎ። በቲ ዝተገብረ መጽናዕቲ መሰረት ድማ እቲ ቫይረስ ብመንገዲ እቶም ኣብ ኣፍንጫ ደቂ ሰባት ዝርከቡ ንምሽታት ዝሕግዙና መትንታት ገይሩ ናብ ሓንጎል ደቂ ሰባት ክዲብ ከም ዝኽእል ተፈሊጡ ኣሎ። እንተኾነ ግና እዚ ድሮ ብብዙሓት ሕሙማት ናይዚ ቫይረስ ዝኾኑ ዝርአ ምዕባስን ግዝያዊ ካብ ምስትንፋስ ደው ምባልን ምልክታት ብሰንኪ እዚ ኣብ ሓንጎል ዝፍጠር ረኽሲ ድዩ ኣይኮነን ንዝብል ሕቶ ግና ገና ኣብ ዝርርብን መጽናዕትን ይርከብ። ብምቕጻል እውን ምስኡ ዝተሓሓዝ ሓበሬታ ኣለኒ። ንሱ ከዓ ዝተፈላለዩ ሰባት ክብልዎ ከም ዝጸንሑ ሓደ ሰብ በዚ ሕማም እዚ ተለኺፉ እንተደኣ ሓዊዩ ዳግማይ በዚ ሕማም ከም ዘይልከፍ እዩ። እንተኾነ ግን እዚ ዘረባ እዚ ካብ ሓቂ ዝረሓቐ ከም ዝኾነ ውድብ ጥዕና ዓለም ብመሰረት እቲ ኣብ ደቡብ ኮርያ ዝተረኸበ ዳግማይ መልከፍቲ ናይቲ ቫይረስ ገሊጹ። ብመሰረት ሕግታት ናይ ውድብ ጥዕና ዓለም ሓደ ዝሓመመ ሰብ እንተወሓደ 2 ግዜ ኣብ ንናይ 24 ሰዓታት ፍልልይ መርመራ ክገብር ይግባእ። ኣብ ክልቲኡ መርመራ ድማ ነፃ ምስ ዝኸውን እዩ ካብቲ ሕማም ሓዊዩ ክበሃል ዝከኣል። ከምዚ ኣቐዲመ ዝበልክዎ ግን ኣብ ደቡብ ኮርያ ብመሰረት እቶም ሚኒስትሪ ጥዕና ናይቲ ሃገር ዝሃብዎ ሓበሬታ 91 ሰባት ካብቲ ሕማም ሓዊዮም ዝነበሩ ዳግማይ ከም ዝተለኽፉ ይሕብር። ብመሰረት እቲ ሓበሬታ እቲ ቫይረስ ኣብ ውሽጦም ጸኒሑ ዳግማይ ተበራቢሩ ክኸውን ከም ዝኽእል እውን ጥርጣሮኦም ይገልጹ ኣለዉ። ክቡራት ተኸታተልትና እምበር ኣነ ክብለኩም ዝደሊ ምናልባት እቲ ሕማም ገና ኣብ መጽናዕቲ ስለ ዝርከብ ምናልባት ብኸምኡ ዝተለኽፈ ንፈልጦ ሰብ ወይ ከዓ መሳርሕትና ክኸውን ይኽእል ዝኾነ ዓይነት ሰብ ክኸውን ይኽእል ብኡ ተለኺፉ ነይሩ ዳግማይ ሓዊዩ እንተደኣ ወፂኡ ብዝተኻእለ መጠን እቲ ናትና ኮንታክት ኣዚና ክንእሶ ከም ዘይብልና ማለት እቲ ሕማም ገብሮ ዝግባአና ክንገብር ከም ዘለና ክመክር ዝደሊ። ምክንያቱ እዚ ሕማም እዚ ዳርጋ ገና ኣብ መጽናዕቲ እዩ ዘሎ። ዝተፈላለዩ መጽናዕትታት እውን ዝተፈላለዩ ሓበሬታታት እዮም ዝህባ ዘለዋ። ስለዚ ኩላትና ንሂወትና እውን ክንጥንቀቐሉ ስለ ዘለና ኩላትና ብዝግባእ እቲ ሓበሬታ ክንፈልጦ ይግባአና ማለት እዩ። ስለዚ እቶም ንሕና ኦልሬዲ ነዚ ሰሚዕናዮ ዘለና ነዚ ንዘይሰምዑ ንኸነብፅሕ ሸር ክንብል ይግባእ ማለት እዩ። ምክንያቱ እዚ ኩላትና እቲ
ሓድሽ ዝወፅእ ኢንፎርሜሽናት ብዛዕባ እዚ ሕማም እዚ ክንፈልጦ ይግባእ ማለት እዩ ስለዚ ኣሕዋተይ የቐኒየለይ ፅኒኢልኩም ዝሰማዕኩምኒ ኣብ ዳግማይ እውን ብተመሳሳሊ ክምለስ